ፀገም ንብሩን ሰሎን ኣብ ጉዕዞ ሕይወትካ ክትፅገም ክትረክብ ክትሕጎስ ክትሓዝን ትኽእል ኢኻ ግና እቲ ዋና በቲ ዘጋጠመካ ነገር ተማሂርካ ዶ ኣይተምሃርካን ዝብል እዩ ከምቲ ልክዕ ኣብ ጉዕዞ ሕይወት ፀገም ዘይጠፍእ ጌጋ ምግባር እውን ኣይጠፍእን ክልቲኦም ፀገምን ጌጋን ዝተኣሳሰሩሉ ኩነታት እውን ኣሎ መዓዝ እንተኢልና መብዛሕትኡ ግዜ ባዕልና ንሰርሖ ጌጋ ኢሉ እውን ካብ ጌጋና ብዘይምምሃርና ኣብ ዓብይ ፀገም ንወድቕ ነዚየ ድማ ብኣብዝሓስ ባዕልና ንሰርሖ ጌጋ ኢና ንፅገም ክብል ዝኽኣልኩ ምግጋይ ንወዲ ሰብ ዳርጋ መፋጥርቱ እዮም ናይ ቀደም ኣቦታት ከምዚ ይብሉ ክትኸድ እምኒ እንተደናቒፉካ ንሱ ይትእምኒ ክትምለስ ደጊሙ እንተዕንቂፉካ ግና ንስኻ ኢኻ ትእምኒ ኢሎም ብምሰላ ስለ ምግጋይ ተዛሪቦም ነይሮም እዚ ማለት ነታ እናኸድካ ዘዕንቀፈትካ እምኒ እንተዘይፀጊዕኻዮ እንተዘይፀሪግካዮ መሊሱ ክዕንቅፈካ ይኽእል እዩ በዚ እውን መጀመርያ ናይታ እምኒ ኣብኡ ምጽናሕ ናትካ ጥፍኣት ኣይኮነን ዳግም ኣብኡ ምጽንሑ ግን ጌጋኻዩ እዚ ናብ ባዕለይ ምጽኤ እንትትርጉሞ ብዙሕ ትርጉም ኣለዎ ግና እሞ እንታይ ይዓብስ ኩሉ ነገር ዝርድአንን ዘስተውዕሎን ድሕርቲ ነገር ምፍጣሩ እናኾነ በዚ እውን ዕለት ዕለት ዓርሰይ ኣብ ምውቃስ ዝውዕል ናተይ ዓብይ ፀገም ሰብ ዝብለኒ ዝመኽረኒ ፍጹም ኣይሰምዕን ክበዝሕ እንተሎ መኻርየ ገለ ዝብል ሰብ ፀላእየ ገይረየ ዝወስዶ እዚ ዝመፀ ኩሉ ነገር ባዕለይ ክፈትሕን መንከማይ ባህላይነተይን እዩ እዚ ባህርያተይ ግና ንዓይ ጎዳኢ ኮይኑ እምበር ጠቃሚ ኮይኑ ኣይረኸብክዎን ወለደይ ኣነ ዓብየ ንኦም ክኽሕሶም ነቲ ከርተት ኢሎም ዘዕበይኒ ውላዶም ኣነ እውን ብግደይ ከርተት ኢለ መፅለሊ ክኾኖም ተስፋ ንክኾኖም ኢሎም ተስፋይ ዝብል መፀውዒ ሹም እዮም ሂቦምኒ ኣነ ግና ኣብ ክንዲ ተስፍኦም ዘለምልም ተስፍኦም የፀልምት ቅርሸይ ሂቦምን ማለት ኣይኮነን እኳ ደኣስ ካብ ደሞዘይ ፍርቂ ንዕዖም እየ ዝህቦም ግና እቲ ዋና ቁም ነገር ቅርሺ ኣይኮነን ቅርሺ ሃልዩ ውሽጥኻ ህልናኻ እንተፀልመተ እሞ እንታይ ረብሓ ኣለዎ ኢልኩም ኢኹም ብልክዕ ሓደ ሰባት ዕሮሎ ምስ ዳርጋ ኩሎም ሰባት ብዝበሃል መልክዑ ንገንዘብ ኣምሊኾሞ እዮም ገንዘብ ልዕሊ ማንም ገይሩ ዝሓስብ ገንዘብ እንተሎ ብሳማይ መንገድ ኣሎ ዝብል ኣጉለት ተሓሳስባ ሒዞም ገንዘብ ንምርካብ ክንደይ ሕማቕን ኣፀያፍን ነገር ክሰርሑ ይውዕሉ ካብዚ ሓሊፉ ፈጣሪ ኣኽቢሩ ንዝፈጠራ ነፍሲ ንገንዘብ ኢልካ ነታ ነፍሲ ኣሕሊፍካ ሰብ ምቕታል ዳርጋ ልሙድ ነገር እዩ ኮይኑ ግና ሓደ ዘይትሰማምዕሉ ነገር እንተሃለወ ገንዘብ ካብ ኣቕሓን ቁሳቁስን ወፃኢ ሓጎስ ክገዝእ ከም ዘይኽእል እዩ ብሓቂ ንደልዮ ነገር ምስ ረኸብና ንሕጓስና ኣይተርፍን ግና ኣብ ገዛና ሰላም እንተዘይሓልዩ ገንዘብ እንታይ ዋጋ ኣለዎ እስከ ዝተውዕሉ ከምዚ ኢለ እንትዛረብ ነዚ ዝተዛረብክዎ ዘረባ ኩሉ ዘተግበርክዎ ይመስልን ግና ኣነ ብተፃራሪኡ እየ ግን እንታይ እዩ ዝበሃል ቀሺ ዝብሎ እምበር ዝገብሮ ይትግበር ከም ዝበሃል ዝገብሮ ዘይኮነስ ዝፈልጦ ካፊለኩም ኣለኹ ከም እትመሃርሉ እምነት እዩ ካብቲ ዝበልክኹም ተማሂርኩም እውን ነቲ ዘለኽዎ ኩነታት መፍትሒ ከም እትህቡኒ ኣይጠራጠርን ካብተን ዝተዛረብክወን ኩለን ንሓንቲ ነገር ጥራሕ ብውስን መልክዑ ነተግብራ ንሳ እውን ብሕማቕ ነገር ይጥቀመላ ኣብ ጥቕሚ ኣይውዕላን ንሳ እውን ገንዘብ እያ ንገንዘብ ክንዲ ተይሪኦን ምኽንያቱ እንተወጪ እዩ ዝኣቱ እናበልኩ ከይተጠቐምኩሉ የጥፍኦ ሕዚ ናብቲ ዘተሓሳስበኒ ነገር ክኣቱ ፀገመይ ሽግረይ ኮታት ዘለኽዎ ኩነታት ተገንዚብኩም ንፀገመይ መፍትሒ ዝኾነ ሓሳብ ከም እትህቡነ ይጠራጠርን ከምቲ መጀመርያ ዝበልኩኹም ንወለደይ ኣነ ጥራሕየ ብሕታው ውላዶም ንዓይ ምስ ወላዱ ግና ምኽንያቱ ብዘይፍለጥ
ውላድ አብይዎም ክሳዕ ሕዘለው ሕዚ ኣቦይን ኣደይን ዕድሚኦም ወላድየይ ኣብቲ 80ታት ወላዲተይ ድማ ኣብቲ 70ታት ዕድመ እዮም ዝርከቡ እዚ ዘርኤካ ከም ዝኣረጉ ይኸውን በዚ ከዓ ስራሕ ስለ ዘይብሎም ኣነ የዝሕብሕቦም ዝሕብሕቦም ድየ ዝበልኩ የሳቀዮም ምባል ይቐልል ኣነ መንግስቲ ሰራሕተኛ እየ ደሞዘይ እውን ከም ተራ ሰራሕተኛ ዘይኮነስ ናይ ቢሮ ስራሕ ስለ ዝሰርሕ ልዑል እየ ዝኽፈል እተን ደሞዘይ እውን ፍርቀን ንዕኦም እየ ዝህቦም እተን ፍርቀን እንታይ ትገብረን እንተልኩም ግና ብዘግርምን ብዝሕዝን መልክዑ ብሙልአን ኣብ መስተ እየ ዘውዕለን ንመስተ ልዑል ፍቕሪ ዘለኒ ካፍቶም ናይ መስተ ወልፍታት ኣለዎም ዝበሃሉ ሰባት ሓደ እየ ከይሰተኹ ዝውዕለሉ መዓልቲ ትዘይብለንን ከም ገሌላ ስራሕ በዚሑኒ እታ ዝሰተየላ ሰዓት እንተሓሊፋ ምንም ክሰርሕ ይክእልን ወይ ድማ ስራሕ ከም ዝበዝሐኒ እንተፈሊጠ ናብ ቢሮይ ነቲ መስተ ሒዘ ኸይደ ኣብኡ ኮይነ ይሰቲ መስተ ሕማቕ ምዃኑ ከም ዝጎድእ ይፈልጥ እየ ግና ከቋርጾ ይከኣልኩን እዚ ፀገመይ መዓዝ ከም ዝፈትሖ ይፈልጥን ከም ኣብነት ንዓይ ኣጋጢሙኒ ነይሩ ሓደ መዓልቲ ካብ መጠን ንላዕሊ ሰኺረ ምስ ሓደ ወደፍቲ እንዳመስተ ተባኢስና ብድሕሪኡ ንሱ ስኑ ተሲሩ ንመሐከሚኡን ንኻሕሳን ዘውፃኽዎ ቅርሺ ብጣዕሚ ብዙሕ እዩ ነይሩ ረአዩ በሉ በዚ ከይተመሓርኩ እየ ክሳዕ ሕዚ ዝሰቲ ዘለኹ ወለደይ ተዛሪቦም መኺሮም ምስማዕ ምስ ኣበኹ ባዕሉ ናብ ልብኻ ይምለስካ ኢሎም ሸለሊሎምኒ ሽሕ ግዘ እንተሰተኹ ሓንቲ ነገር ግን ኣይትቕየርን ብስራሕ ቀልዲ የለን ካብ ማንም ንላዕሊ እየ ዝሰርሕ ምኽንያቱ ስርሐይ እንተስኢነ ዝሰትየሉ ቅርሺ ስለ ዘየህልወኒ ማለት እዩ ወለደይ ንዓይ ኩሉ ግዜ ፀፅቡቕ እዮም ዝሓስቡለይ ንኩሉ ሓሳበተይ ከይዕንቀፉ እዮም ዝቕበሉኒ ሎሚ ግና ብተፃራሪኡ ዝኾነሉ ግዜ ኣኺሉ ወለደይ ሓደ ሕቶ ቅረቡለይ ንሱ እውን ሓዳር ንኽገብር እዩ ኣነ ነዚ ሓሳብ ፍጹም ኣይተቐበልክዎን ግና እንታይ ዋጋ ኣለዎ ስቒልካ ዝሕለፈ ኣይኮነን ነይሩ ምኽንያቱ እቲ ነገር ዝተወድአ ቀደም እዩ ወለደይ ናይታ ቆልዓ ወለድን ቅድሚ ብዙሕ ዓመታት ጓለይ ንወድኻ ወደይ ንጓልካ ኢሎም ቃል ተዓታትዮም እዮም ሕዚ ዘምፅኦ እውን ወላ ሓደ ነገር የለን ካብቲ ሕማቕ ወልፍታተይ ንኽትናገፍ ሓሲቦም እዮም ድማ ሕዚ ምሳ ጓል ንኽምርዖ ዝገብሩኒ ዘለዉ ኣነ እውን ቃሎም ከዕፅፎም ኣይደለኹን ግና ካብ ኩሉ ዘፅልእ እታ ጓል ገጠር ምዃና እዩ ብሓሳቦም ተሰማሚዐ ድማ ተመርዓኹ ኣብ መንጎኡ ግና ንሳ ምንም ዘይትፈልጥ እያ ዝነበረት ብዛዕባ ሴክስ ምንም ትፈልጦ ነገር ኣይነበረን እዚ እንትብል ክሳዕ ሕዚ ብድንግላ እያ ነይራ በዚ ዝተለዓለ ምንም ብዘይፈልጣ ኣብ ግዜ ሴክስ ምንም ክንመቻቾ ይከኣልናን ግድን ኮይኑና ምስ ኣርክብ እንትንፍጽም ብምንም መልክዑ ክንመቻቾ ይከኣልናን በዚ ዝተለዓለ ኣብ ደገ እንትሰተምሼ ነዚ ናይ ሴክስ ስምዒተይ ንምርካዕ ብዘለኽዎ ምስ ካልኦት ኣዋልድ ምሕዳር ጀመርኩ ብጠቕላላ ንገዛ ምኻድ ፀላእኽዎ ምኽንያቱ ኣብ ገዛ እንተኸይደ ንኣኣ ስለ ዝረክብ ብፆታዊ ርክብ ድማ ስለ ዘይተዕግበኒ ናብ ገዛ ምኻደይ ኣየሕጉሰንን ሓደ እዋን ክፈትሓ ይሓስብ እሞ ንወለደይ ከዓ ካሕዳማት ከየብሎም ይፈርሕ እሞ ኣሕዋት እንታይ ትመኽሩኒ ናይ ማኪ ሚድያ ተኸታተልቲ በጃኹም ተገዲስኩም ኣብ ናይ ኮመንት መጽሓፍ ቦታ ሓሳብኩም ግደፉለይ ሰላም ናይ ማኪ ሚድያ ተኸታተልቲ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ ነዚ በዓል ዛንታ ሓሳብ ርእቶ እንተደሓሊኩም ኣብ ናይ ኮመንት መጽሓፍ ቦታ ሓሳብ ርእቶኹም ግደፍሉ ነዚ ቻናል ሓደሽቲ እንድሕር ዳሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ ብቐጻሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ
ክሳብ መወዳእታ ምሳና ስለ ዝፀናሕኩም ካብ ልቢ እንዳመስገና ሰሰናይ ንኹላትና ቻው